ኣውለማሰ፣ ኣውለማሰ፣ ኣውለማሰ። ሰዶ፣ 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 ሰዶ። ውላለ፣ ላለ፣ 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 ላለ። ኣታ ማሰ ክንብለልኩም፣ ኣታ ማሰ ክንብለልኩም፣ ኣታ ኣውለ ክንብለልኩም። ኳዕ ደስ በለና፣ ደስ በለኩም፣ ኳዕ ደስ በለና፣ ደስ በለኩም፣ ኳዕ ደስ በለና፣ ደስ በለኩም። እማኖሚ፣ እማኖሚ፣ ዘይሕሺ ቃሎሚ። ላለ፣ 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 ላለ። ዓረ ምንቻኣለ ገብርኤል ምስ ኣክናፉ፣ ዓረ ቅዱስ ገብርኤል ምስ ኣክናፉ፣ ዓረ ቅዱስ ጊዮርጊስ ምስ ፈረሱ፣ ኣብዚ ገዛ እዚ ምዕራፌ፣ ኣብዚ ገዛ እዚ ምዕራፌ፣ ኣብዚ ገዛ እዚ ምዕራፌ። እማኖሚ፣ እማኖሚ፣ ዘይሕሺ ቃሎሚ። ወላለ፣ ላለ፣ ወላለ፣ ላለ፣ ላለ። ጽራይ ሲመጽእ ኣሎ ተጎቲቱ፣ ዓረ ነጭ ሲመጽእ ኣሎ ተጎቲቱ፣ ጥሕሎ ሲመጽእ ኣሎ ተጎቲቱ፣ ሜሲ ሲመጽእ ኣሎ ተጎቲቱ። ካብ መሰረቱ እዩ፣ ካብ ብጊሓት፣ ካብ መሰረቱ እዩ፣ ካብ ብጊሓት፣ ካብ መሰረቱ እዩ፣ ካብ ብጊሓት። እማኖሚ፣ እማኖሚ፣ ዘይሕሺ ቃሎሚ። ከበሮ እስኪ ከበሮ። ጽራይ ዝበለ ጓጃዕላ በለ ጓጃዕላ። ጽራይ ዝበለ ጓጃዕላ በለ ጓጃዕላ በለ። ጥሕሎ ዝደለ ውግእላ በለ ውግእላ በለ። ጥሕሎ ዝደለ ውግእላ በለ ውግእላ በለ። ነጭ ዝደለ ፍትፍትላ በለ ፍትፍትላ በለ። ነጭ ዝደለ ፍትፍትላ በለ ፍትፍትላ በለ። ነጭ ዝደለ ሕውስላ በለ ፍትፍትላ። ነጭ ዝደለ ሕውስላ በለ ፍትፍትላ በለ። ሜስ ዝደለ ኣርሕስና በለ ኣድርቐና በለ። ካብ መጥፋእቲ ካብ ግጫ ስንክቲ፣ ካብ ንሂበም ወለላ በርበርቲ፣ ሓዊ ጽራይ ተሜሶም ክያንተይ፣ ዱቕርን ገሸን ኣብየት መዋደድተይ፣ መሰለፍቶም ሰብኣይ ምስ ሰበይቲ፣ ተዓጢቖም ነዛ ሎማዓንተይ፣ ጽራየ ሜሰየ ድኳየ፣ ኣቡናት ቅድሑልና ከላዕወና። ዓበይተይ ዲኹም ኣይትርስዕዋ ንጸላኹም። ኣሃላሉ መን ርሑስ ጋማ፣ ርሑስ ጋማ፣ ከማይ ከም ጸባ ዲሰምበር፣ ዘለኣለም ክትነብሩ ዓደቦይ። ርሑስ ጋማ፣ ርሑስ ጋማ፣ ከም ኣብርሃም ሳራ ይግበረልኩም፣ ዘለኣለም ክትነብሩ ዓደቦይ። እንቋዕ ደስ በለኩም ይበል መርዓ፣ መላእ ስድራ ብኣኹም ኮሪዓ፣ ናይ ፍቕርኹም ጉዕዞ ትመጽብዓ፣ ጥዋፍ ለምለም ዳስኩም ተወሊዓ፣ ተኽሊ ምዑዝ ሓዳር ካንተቲዓ፣ ፍረ ክትህበኩም ኣጉላዕሊዓ። መርዓውን መርዓትን ካብ ነቐሉ፣ ጎጆ ፈልዮም ሓዳሮም ክገብሩ፣ ውላድ ሪኦም ንቡር ክፍትኑ፣ ንወለዶ ኣብነት ክኾኑ፣ ኣሓት ኣሕዋት ምሁራን ወለዲ፣ መርቕዎም ነዞም ግርማ ዓዲ። ክዳጎተትና ናይ ተመነናየ ነገር እዩ። ዞሮ ዞሮ መሃሉ ለመደ ወትር ጊዜ መሃዊ እዩ። ናበይ ቀኒ ገና ክንወሃብ ገና ክንዳእ ገና ካልእ ተስፋይ ካልእ ፍቕሪ ካልእ ዒላማይ ካልእ ነገሪ ክንውስኽ ተስፋ ኣለና። ሕዚ ግን ካብ ርሑቕ ካብ ቀረባይ ዝመፀ ሰብ ስለለለና ፍቓድ ንእሽተይ ይወሃበና። ካብ ዓዲ ጎተትና ሰብ ሓዲጉና ይኸድ ኣሎ። እዛ ጓልናስ በይንና ርሒና እያ ክንኣቲ። ፍቓድ ይወሃበና ይበሃል ኣሎ። ፍቓድ ይወሃበና። ኣታ መማፅኢ ኩን፣ ኣታ መማፅኢ፣ መማፅኢ፣ ጥዑይ መማፅኢ፣ ጥዑይ መማፅኢ ልመብራህቲ ልገብረ ዮሃንስ ጸሚርካ ለዘነ ጎተትና ኩን ልምበይተይ መዓዛ ለዘን ልምበይተይ ላውዚ ባይታ እዚ ለእተኻና መማፅኢ ኣያታንኻ ኣያታ ሰማይካ ማለት ዓንቶ ፍቕሪ ጸኒሑ፣ ሕዚ ግን ፍቕሪ ተወሲኹ ካምቶም ቃደሞት ልደሞ ደቅና ይግበረልና። ካምቶም ቃደሞት ዝተወለዱ ከምኣቶም ፈረይቲ ጸገይቲ ይግበረልና። ንሕና እቲ ፍቕርና ቀጻላይ እዩ። ዓንተዎ ጸኒሑ፣ ሕዚ እውን እንዳቀጸልናሉ ክንከድ ኢና። ጎተትና እዚ ፈቓድ ኣይወሃበና ንብል ኣለና። ይበሃል ኣሎ። እንታይ ይበሃል ኣሎ? ካብዞም ዓበይቲ ዓዲ ጎተትናያ፣ ዓዲ ጎተትናያ ለኣና ክጥዕመና ኣምሺና ኢና። ለኣና ክጥዕመና ኢልና ኣምሺናካትኩም ኢና። ልፀሓይ ልቁሪ ጌርናካትኩም ኢና። ስለዚ እቶም መርዑ ርሑሳት፣ ዓዲ ሕማ እውን ርሑሳት።